أمونغوتم بلوصات عوتات سباتن ترى سباتن زلو فللي حدا حبوء كإلتي نسو دما ديب وورك وي بعمقوت مسراح يبال اسك حدا نقرك حدك لومي ملوء معلتك تسرحو إلخا مشتنا بعرضخا كديب خلخا جن نابتو شتو زقور هو نحلمي زتأكم نقر دي عامي ميلخا حتي تخات فلدو بيزي نيلخا دخي مكا جن وتسيت يلن سلمتها مسلكا مخنياتو لوما عالمنا بحد حب حماميات الساقة زلا نسو دما نياتو كرو مسان فيستيفال يبال اسكنا بعسل شعات عسلان خلتن كوس دكا كار يونغ زبهال مهور سايكولوجي كابتناي كتما زوريك چنقت عالم هاديمو ناب حد قطر بوتا بمخاد نشتونا امن غزا سريحو ابت غزا تليفون يكون زخونه حسابو سرق نغير ينبرن سبات عبي ديبلو نيرو ግን ናይ ዝውፅኢት እንታይ ዝኾነ ይመስለካ ኣብቲ ቦታ ኮይኑ ንዓለም ዘናወፁ ዓበይቲ ናይ ስነ ልቦና ክልሲ ሓሳባት ይፅሕፍልና ዩንግ ፍሉይ ሰብ ስለ ዝነበረ ይኮነን እቲ ዝተጠቐመሉ ምስጢራዊ ናይ ስራሕ ቀመር ፍሉይ ስለ ዝነበረ እዩ ክዕወት ኽኢሉ እዚ ዩንግ ዝተጠቐመሉ ሜላ ሎሚ ዓበይቲ ቢልዮነራት ሚልዮነራት ደረስቲ ሳይንስቲስን ካልኦት ብዙሓት ዕውታት ሰባትን ዝጥቀሙሉ ዘለዉ ስልቲ እዩ ንዚ ምስጢር እዚ بروفيسور كال نيوبورت أبتا ديب وورك تبل متحفو كل تشابيلي يصحفلنا بروفيسور كال نيوبورت نتوما بتاريك عبيت نقرات زعمو مسابات حدا بحدا تنيعو حدا زقرلم نقر يرخيو كلهم عوتات سبات حدا زمساسل نقر نيروهم نسو دما نتب كبابيهم زلو زربشهم نقر وكيدهم أبتزعابين ترقوم زلوون سرح نوحود ساعتات بتخرت ناي مسرح كيلت أتريوم يوم نيوبورت نزي نقر زي ديب وورك وي عميق سرح يدو يتوعو ترقمو دما بزي زخونة فح مبال أب سرحخا طرح أتوكيرخا ناي مسرح طبب مالتيو ساينساو مصنعتاتن كال نيوبورتن كم زحبرو حدا ود سب أب معلتي كبر 4 ساعات نلعلي ديب وورك كسرح أأمراو عقمي يولون عوتات سبات نزن 4 ساعات زيادن مبزحتو غزا نغوه قدم المساح نقند عماماتهم يتقاملن أبزن وحدات ساعات سرحو وسرح دما كابت خالد سب نعسرت 2 ساعات كاب زسرحو سرح يبلد زيو كما يجيرون تلخا أبزات ما مصحف زيا ناي ديب وورك كله مستر بحد كنرينا ديب وورك كتلما مدو تخيليخا أنا بعلي بهوتي تكبراو يريو عاوي لو تزرع كلن وحدات سبات راح نفلتو مستري زعما ودأتا زا فيديو حبيرخا انت تصنيحخا كن نسخاون كابتو وحدات سبات حدا ختخونيخا أبزي جزي كله نقر يفتني زلو حوريتا كم عاقن لعلي زوحد زلو بزي استبقس دما هوكت يبزح له أبزي اوان اتعابي بدهو أبزي ناي ديجيتال عالم بتخرط وي عميق سرح مسرحي سلام انتهي مسلكا ديب وورك خبيد خوين زلو أبزي جزي زلو عبيتي ناي تكنولوجي كوبانياتات كان فيسبوك تيك تاك يوتيوب اي جي كأند مخصبهم نعخان بزوح جزي ابتا ابليكيشنهم مسزت نحوخايو እዚ ስለ ዝኾነ ድማ እቶም ኣፕሊኬሽናት ኣብ ኣልቦና ንምስራቅ ተዋሂዶም ብሳይንሳዊ መንገዲ ጽንዓት ተኻይድሎም ዝተሰርሑ እዮም ኣስተውዒልኩም እንተኾንኩም ነፍሲ ወከፍ ኖቲፊኬሽን ወይ ላይክ ኣብ ኣእምሮና ናይ ሓጎስ ስምዒት ስለ ዝፈጥር ኣእምሮና ንዕኡ ብምጽባይ ካብቲ ዝሰርሖ ዘሎ ስራሕ ንክወፅእ ይግደድ እዩ እዚ ድማ እቲ መንጎ ቢዚ ምዃንን ውፅኢታዊ ምዃንን ዘሎ ፍልል እዩ ብዘይ ፋሕፋሕታ ብትኹረት ናይ ምስራሕ ክእለት እስካልኦት ክትወዳደር ከለኻ ከም ሓደ ዓቢ ሓይሊ ዝቑፀር መጀመርታ ኣብ መንጎ ፎኪስ ስራሕ ወይ ሻሎው ታስክን ዓሚቕ ስራሕ ወይ ዲፕ ታስክን ዘሎ ፍልልይ ክንፈልጥ ኣለና ፎኪስ ስራሕ ንብሎም እቶም ኣእምሮና ዘይፅንቅቑን ዓቢ ዋጋ ዘይውስኽን ስራሓት እዮም ንኣብነት ኢሜል ምፍታሽ ምስ መሳርሕትኻ ምዕላል ኣኼባ ወይ ዶክመንተሪ ምትዕርራይ ክኾኑ ይኽእሉ እዮም ዓሚቕ ስራሕ ወይ ዲፕ ወርክ እንብሎ ግን ጽሑፍ ምጽሓፍ ምርምር ምክያድ ሓድሽ ክእለት ምምሃር ወይ ሓድሽ መፍትሒ ሓሳብ ምምሃር ዝኣመሰሉ ክኾኑ ይኽእል እዩ ዓሚቕ ስራሕ ክበሃል ከሎ ኣብ ገዛኻ ተዓፂኻ ካብ ሰብ ተፈሊኻ ምቕማጥ ጥራሕ ማለት ኣይኮነን እቲ ትኽክለኛ ምስጢር ግን ብዘይ ዝኾነ ዕንቅፋት ንሓደ ዓቢ ሓሳብ እኹል ግዜ ሂብኻ ሙሉእ ትኹረትኻ ኣብኡ ጌርኻ ምስራሕ ማለት እዩ ሎሚ እዚ መንገዲ እዚ ብዙሕ ሰብ ኣይጥቀመሉን ዘሎ ግን ሓደ ሓድሽ ክእለት ብቕልጡፍ ንምልማድን بلوص ውፅኢት ንምፍራይን እቲ እንኮ መፍትሒ ዲፕ ወርክ እዩ ነቶም ንትኹረትኻ ፋሕፋሕ ዘብልዎ ስራሕቲ ተወጊድኻ ብጥንቃቐን እንተ ተመሪሕኻ ኣብ ውሕድ ግዜ ብዙሕ ነገር ክትዓምም ትኽእል ኢኻ
مودا أبت عودخا أتزبلت أسبن مخان أتمستر أنتاي مسلكا كم تصحف زي مصحف نيوبورت زبلو إذن مقبر كل تعبيت خلطات يدليخا بتقدماي نتوم كبت نجرات بقلطف نايم الماء تهون تخون اتخال أيدما بلو سرح بتصريتن بقلت أفن نايم مسرح خلاتيو زيوم خلطات زيوم بقليلو يركونيو ديب وورك وي عمي أسرح تخرج زدليو نجاريو مالت أبتم استحلالخو سرحتي بزي زخونه مرل بباشكت أحللك እሺ ሕዚ ድማ ዲፕ ወርክ ከመይ ገይሩ እዩ ነገራት ብቕልጡፍ ክትመሃር ዝሕግዘካ ዝብል ክንርኢ ዝኾነ ክእለት ስነ እምሮዊ ይኹን ኣካላዊ መወዳእታ ናብቶም ናይ እምሮና ሰርኪዩት እዩ ዝቕየር እዞም ሰርኪዩት ናይ እምሮና ብቢልዮናት ዝቑፀሩ ኒውሮናት ዝተሰርሑ እዮም ሓድሽ ነገር ክትመሃር ከለኻ ኣእምሮኻ ምስቲ ካሊእ ክእለት ዘተኣሳስሮ ፍሉይ መንገዲ እዩ ዘጀምር ብሕልፊ ኣብ ፀጋሚ ስራሕ ተጊና ክንሰርሕ ከለና ማይሊን ዝበሃል ልባስ ነቶም ኒውሮናት ይሽፍኖም እዚ ልባስ እዚ እቲ መልእኽቲ ብቕልጡፍን ብፅሬትን ከም ዝመሓላለፍ ድማ ይገብር ብሓፂሩ ኣብ ሓደ ነገር ክኢላ ንምዃን ብዘይ ምቁራፅ ኣብቲ ዝመረፅካዮ ስራሕ ብምትኳር ኣእምሮኻ ማይሊን ከም ዝለብስ ክትገብር ኣለካ ንኣብነት ዮናስ ብጃቫስክሪፕት ኮድ ክፅሕፍ ይፍትን ኣለዎ ንበል ግን ኣብ ጎኑ ቲክታክ ከፊቱ ኣሎ ዮናስ ኣብ ሓደ ግዜ ብዙሕ ዝተፈላለዩ መስመራት እዩ ዘጀምር ዘሎ ነቲ ክሰርሖ ዝደልዮ ዘሎ ናይ ኮዲንግ መስመር ንበይኑ ነፂሉ ኣየተኩረልን ዘሎ ብዘይ ፅዑቕ ትኹረት ድማ ሓድሽ ክእለት ብቕልጡፍ ምምሃር ኣዝዩ ከቢድ እዩ ዲፕ ወርክ ከመይ ገይሩ እዩ ብሉፅ ስራሕ ክንሰርሕ ዝሕግዘና ንዚ ሕቶ ቅድሚ ምምላስና ሶፊ ሎሪ እትበሃል ፕሮፌሰር ኣብ ዘካየደቶ መፅናዕቲ ሓደ ዘገርም ነገር ረኺባ እያ ካብ ሓደ ስራሕ ናብ ካልእ ስራሕ ክንሰግር ከለና ትኹረትና ብኡ ንብኡ ምሳና ይስዕበናን እዩ ኣእምሮና ገና ኣብቲ ዝሓለፈ ስራሕ ተጣቢቑ እዩ ዝተርፍ ትብል ነዚ ድማ ናይ ትኹረት ተረፍ መረፍ ኢላ ትፅውዖ ካብ ሓደ ስራሕ ናብ ካሊእ ስራሕ ምስ ሰገርካ እዚ ተረፍ መረፍ እዚ ኣብቲ ሓዱሽ ስራሕ ወዲያው ትኹረት ከይትገብር ከቢድ እዩ ዝገብሮ እቲ ዝኸፈ ድማ ነቲ ዝሓለፈ ስራሕ ከይወዳእኻዮ እንተገዲፍካዮ እዩ እዚ እቲ ናይ ትኹረት ተረፍ መረፍ ዝያዳ ዓብዪ ክኸውን እዩ ዝገብሮ በብ15 ደቃይቕ ስልክኻ ምርኣይ ቀሊል ይመስል ይኸውን ግን እዚ ነገር እዚ ንትኹረትካ ፋሕ እዩ ዘብሎ ትኹረትካ ተበታቲኑ ከሎ ድማ ብሉፅ ስራሕ ክትሰርሕ ኣይትኽእልን ኢኻ ስለ ዝኾነ ብዛዕባ ዲፕ ወርክ ብጣዕሚ ክትግደስ ኣለካ ማለት እዩ ቀዳማይ እቲ ትኹረት እትገብረሉ ነገር ንህይወትካ ይቐርፃ እዩ መን ምዃንካ እንታይ ከም ትሓስብ ከመይ ከም ዝስምዐካ ዘሎን እዚ ኩሉ ውፅኢት ናይቲ ትኹረት እትገብረሉ ነገር እዩ ብሓፂሩ ትኹረትካ ናብ ዝኸዶ ህይወትካ እውን ናብኡ እዩ ዝኸይድ ዓሚቕ ስራሕ ኣብቲ ንዓኻ ብሓቂ ጠቓሚ ዝኾነ ነገር ክትውዕል እዩ ዘላምደካ እዚ ድማ ህይወትካ ትርጉም ከም ዘለዎ ክስምዐካ እዩ ዝገብር ካልኣይ ምኽንያት ድማ ስነ ልቦናዊ እዩ ሰባት መዓት ዝያዳ ሕጉሳት ከም ዝኾኑ ትፈልጥ ዶ ሰባት ዝያዳ ሕጉሳት ዕረፍቲ ክገብሩ ከለዉ ዘይኮነስ ኣብ ሓደ ከቢድን ጠቓምን ስራሕ ሙሉእ ብምሉእ ተዋሒጦም ክሰርሑ ከለዉ እዩ ነዚ ኩነታት እዚ ፍሰት ወይ ፍሎው ንብሎ ዓሚቕ ስራሕ ድማ ነዚ ፍሰት ወይ ፍሎው ዝበሃል ስምዒት ንምርካብ እቲ ዝበለፀ መገዲ እዩ ስለዚ ሕሰብዎ ፍሰት ማለት ሓጎስ እዩ ዓሚቕ ስራሕ ድማ ናብ ፍሰት ይወስደካ ስለዚ ዓሚቕ ስራሕ ማለት ሓጎስ ማለት እዩ ከምቲ ፀሓፍ እዛ መፅሓፍ ካል ኒውፖርት ዝብሎ ዓሚቕ ስራሕ ወይ ዲፕ ወርክ ኣብ ህይወትና ነተግብረሉ 4 ዝተፈላለዩ መንገድታት ኣለዉ እቲ ዝዓበየ ስጉምቲ ግን ካብዞም 4 መንገድታት እቲ ንዓኻ ዝስማዕማዕ ኣገባብ ምምራፅ እዩ ቀዳማይ መንገዲ እቲ ናይ ባሕታውያን ዝጥቀምሉ መንገዲ ኣገባብ እዩ እዚኣቶም ካብ ኩሉ ተፈልዮም ኣብ ትዕማሞም ጥራሕ የተኩሩ ካብ ዓለም ይርሕቑ ሶሻል ሚድያ ኢሜይል ዳርጋ ኣይጥቀሙን ካብ ዝኾነ ፋሕፋሕታ ርሒቖም ንጹህ ትኹረት ይፈጥሩ እዚ ኣገባብ እዚ ነቶም ጊዜኦም ብምሉእ ክቆፃፀሩ ዝኽእሉ እዩ ዝጥዕም ከም ጸሓፍቲ ተመራመርቲ ወይ ወነንቲ ዓበይቲ ትካላት ክጥቀምሉ ዝግባእ ስልቲ እዩ ንኣብነት ጸሓፊ ኒል ስቴቨንሰን በዚ መንገዲ እዚ ይሰርሕ ካልኣይ መንገዲ ድማ እቲ ክልተ መልክዓዊ ወይ ባይ ሞዳል ኣገባብ እንብሎ እዩ እዚኣቶም ጊዜኦም ኣብ ክልተ እዮም ዝኸፍልዎ ንዓሚቕ ስራሕ ዝኸውን ፍሉይ ግዜ ይምድቡ ነቲ ተራ ዕለታዊ ስራሕ ወይ ድማ ሻሎው ታስክ ድማ ካልእ ግዜ የትርፉ ስነ ልቦናዊ ሊቅ ዝኾነ ካርል ዩንግ ድማ እዚ ስልቲ እዚ ዝጥቀም ነይሩ ኣብቲ ኣብ በረኻ ዝሰርሖ ገዛ ኮይኑ
ንነውሕ ግዜ ብትኹረት ይሰርሕ እቲ ዝተረፈ ግዜኡ ድማ ኣብታ ስራሕ ዝበዝሓ ክሊኒኩ ይሕልፎ ነይሩ ኣነ ባዕለይ እውን ነዚ ስልቲ እዚየ ዝጥቀም እቲ ሳልሳይ ድማ እቲ ስርዓታዊ ወይ ሪዝሚክ ኣገባብ ንብሎ እዩ እዚኣቶም ዓሚቕ ስራሕ ከም ዘይተርፍ ልምዲ እዮም ዝርእይዎ ኣብ መዓልቲ ፍሉይ ሰዓታት ይምድቡ እዚ ድማ ምስቲ ንቡር ሰዓታት ስርሖም ዝተኣሳሰር ቀጻሊ ትኹረት ይፈጥረሎም እዚ ኣገባብ እዚ ነቶም ካብ 8 ክሳብ 5 ሰዓት ዝሰርሑ ሰባት ኣዝዩ ፍቱን እዩ ራብዓይ እቲ ጋዜጠኛዊ ኣገባብ ንብሎ እዩ እዚኣቶም ኣብ ዝኾነ ዝረኸብዎ ትርፊ ግዜ ብኡንቡ ናብ ዓሚቕ ስራሕ ወይ ድማ ዲፕ ወርክ ናይ ምእታይ ክእለት ኣለዎም ጸሓፊ እዛ መጽሓፍ ኒውፖርት ግን እዚ ንጀመርቲ ኣዝዩ ከቢድ ይብለና ንኣብነት እቲ ፍሉጥ ጸሓፊ ዋልተር ኣይዛክሰን ወላ ኣብ ማእኸል ህውከት ዘለዎ ቦታ ኮይኑ ሓንቲ ደቂቕ ምስ ረኸበ ብኡንብኡ ናብ ጽሕፈት ናይ ምስግጋር ፍሉይ ክእለት ነይርዎ ገለ ሰባት ካብ ዓሚቕ ስራሕ ናብ ፎኪስ ስራሕ ክመላለሱ እዮም ዝመርፁ ካልኦት ድማ ንነዊሕ ሰዓታት ብሓንሳብ ክጥሕሉ ይመርፁ ኣብዚ ክትርድኦ ዘለካ ግን ከም ድላይኻ ስራሕ ግን ሓደ ነገር ኣይትረስዕ ሓያል ናይ ስራሕ ልምዲ ንምትካል ናይ ገዛ ርእስኻ ስርዓት ወይ ሪቹዋል ክህልወካ ግድን እዩ ስለ ዝኾነ ቅድሚ ስራሕ ምጅማርካ ነዞም ሕቶታት እዚኦም ክትምልስ ኣለካ እቲ ቀዳማይ እቲ ስራሕ ኣበይ ኮይነ እየ ክሰርሖ ክንደይ ግዜ ኢኸ ክወስደለይ ዝብል እዩ እቲ ካልኣይ መምርሕታተይ እንታይ እዮም ዝመስሉ ኢንተርኔት ክዓፅዎ ድየ ወይስ ስልከይ ርሕቕ ኣቢለ ክድርበያ እየ ሳልሳይ ድማ ድሌት ኣካላተይ ከመይ ክመልኦ ቡን ክሰቲ ድየ ወይስ ምስቲ ስራሕ ዝስማዕማዕ ቀሊል ምግቢ ከዳልው እየ ንዝብሉ ሕቶታት ቀዲምካ መልሲ ክትህቦም ኣለካ ካብኡ መሽዩ መዓልትኻ ብሰላም ንምዕፃው ድማ ናይ ምስግጋር ስርዓት ክትፈጠር ኣለካ መጀመርያ ዝዓመምካዮ ስራሓት ትረአ ካብኡ ቀፂልካ ናይ ፅባሕ መደባትካ ኣዳሉ ኣብ ኣእምሮኻ ፋሕ ዝብሉ ሓሳባት ኩሎም ናብ ወረቐት ኣውርዶም ኣብ ወረቐት ፀሓፎም እሞ ቀፂልካ ንባዕልኻ ከምዚ ኢልካ ተዛረብ ኢሎም መዓንቲ ስራሐይ ወዲአ ኣለኹ በል እዚ ምልክት እዩ ንኣእምሮኻ ናይ ስራሕ ግዜ ኣብ ቅዕዩ ኢልካ ትዛረበሉ ምልክት እዩ እቲ ካልእ ወሳኒ ነገር ድማ ምስ ምስልቻ ወይ ምስ ቦርደም ተቃለስ መብዛሕትኡ ሰብ ንእሽቶ ናይ በይኑ ግዜ እንተረኺቡ ብኡንቡ ክጭነቕ እዩ ዝጅምር ኣብዚ እዋን ድማ ስማርትፎናት ነዚ ክፍተት እዚ ንምምላእ እተን ዝቐለለ መፍትሒ ኮይነን እየን ዘለዋ ግን ኣብዚ ክትፈልጦ ዘለካ ነገር ብዓሚቕ ክተተኩር እንተደሊኻ ኣእምሮኻ ምስ ምስልቻው ክላመድ ክተሰልጥኖ ኣለካ ምክንያቱ ሓደ ሰብ ሓዱሽ ነገር ክፈጥር ዝኽእል ኣብተን መብዛሕትኡ ሰብ ዝሃድመለን ናይ ምስልቻው ደቃይቕ እዩ ዘሎ ሓደ ስራሕ ምስ ኸበደና ናብ ስልክና ንጎይ ቀፂልና ብሓደ ግዜ ብዙሕ ስራሕ ክንሰርሕ ንፍትን እዚ ግን ንትኹረትካ ይቐትሎ ጥራሕ ዘይኾነስ ኣእምሮኻ ወትሩ ሓዱሽ መነቃቕሒ ከም ዝደሊ እዩ ዝገብሮ ዘሎ ስለ ዝኾነ ንፀገም እዚ ከመይ ጌርካ ከም ትፈትሖ ንርአ ቀዳማይ ካብ ትኹረትካ ዕረፍቲ ውሰድ ኩሉ ግዜ ኢንተርኔት ትጥቀመሉ ግዜ ውሱን እንተኮይኑ ኣብቲ ዝተረፈ ሰዓታትካ ብትኹረት ክትሰርሕ ትኽእል ኢኻ ካልኣይ ውፅኢታዊ ምስትንታን እንብሎ እዩ ልክዕ ከም ስፖርት ማለት እዩ ስፖርት ክትሰርሕ ወይ ክትጓዓዝ ከለኻ ኣእምሮኻ ኣብ ሓደ ጉዳይ ጥራሕ ከም ዘተኩር ኢኻ ትገብሮ ሓሳብካ ፋሕ ምስ ዝብል ግን ቀስ ኢልካ ናብቲ ዋና ጉዳይካ ተመለስ እዚ እቲ ንኣእምሮኻ ዘጠንክር ጂም እስትሕሰቦ ደቃይቕ ምጥፋእ ንሰዓታት ክቐትል ይኽእል እዩ ሰዓታት ምጥፋእ ድማ ንመዓልትኻ ዝቐትል ነገር እዩ ትኹረት ከም ድላይኻ ተብርሆ ስዊች ዘይኾነስ ብተግባር ዝህነፅ ክእለት እዩ ሳልሳይ መምርሒ ድማ ካብቲ ናይ ሶሻል ሚድያ መፃወድያ ውፃእ ሶሻል ሚድያ ዝበሃል ነገር ብፍላጥ ንገዛ ኣእምሮኻ ንክውልፎ ተባሂሉ እዩ ተሰሪሑ ዕላምኡ እውን ሓደ ጥራሕ እዩ ወትሩ ነቲ ማሕበራዊ ሚድያ እሱ ክትጥቀምን ግዜኻ ድማ ኣብኡ ንኽተጥፍእን እዩ ስለ ዝኾነ ድማ ብዓሚቑ ንኽትሓስብ ዕድለ ይህበካን እዩ እስትሕሰቦ ንሓደ ወርሒ ሙሉእ ካብ ኩሉ ሶሻል ሚድያ እንተትርሕቕ እንታይ ምተፈጠረ ብዙሓት ሰባት ካብ ማሕበራዊ ሚድያ ምስ ረሓቑ ዝያዳ ሓጎስ ከም ዝስምዖምን ንህይወት ብዝሓሸ ከም ዘድንቑዋን ይዛረቡ እዮም መብዛሕትና ሰባት ንሶሻል ሚድያ ነቲ ረብሕኡ ጥራሕ ኢና ንጥምት ናይ ሶሻል ሚድያ እቲ ዝኸፍአ ሳዕበይን ድማ ንትኹረትካ ፋሕ ምባሉ እዩ እዚ ፋሕ ዝበለ ኣቓልዎ ነቲ ዓበይቲ ሽቶታት ንኽተሳኽዕ ዘድልየካ ዓሚቑ ስራሕ ዝቐትሎ እዩ ካል ኒውፖርት ድማ ነዚ ዝኸውን ሓደ መፍትሒ ዘቕርበልና ን30 መዓልቲ ካብ ሶሻል ሚድያ ክትርሕቕ እዩ ዝመኽረና እዚ ድማ ነቲ ናይ ዲጂታል ልምድታትና ዳግማይ ንምግምጋም እዩ ዝሕግዘና
نزي نجر كم يجير خا تتجبره قدامي بقونه بقوده بلو كابلو مجمل خا كاب كلهم محبراو ميديا وتا فيسبوك خوني خل إنستغرام تيك توك كاب كلهم إذا كيف الخلخو جن أكاونت خاعت أو يكون زول زلخو لوج أوت رح بلو جن قدم لوج أوت مبالخا نحاد ورحي كاب سوشيال ميديا عرفت كوست دي الخا بوست كي تقبر سوق الخا طرح لوج أوت قبر اتخالاي دما أستوعلن حسابن أبتن سلاسة معلتي سوشيال ميديا كي تتقمخا نبور هيوتخا قصد أب سمعيتخا أب سرحخا أب محبراو هيوتخا زمتسلو تلما بتنقاقة تعذبو اتسالساي دما دحر سلاسة معلتي نوعلخا إذن كل التحتو تحتت تقدميتي إذن سحالفا سلاسة معلتي سوشيال ميديا انت زتك أمنيرا كاب تحزل لخو نقر انتا يستفلي نقر مخوانا نيرو لخا حسب تخالاي دما أنا كاب سوشيال ميديا نحادور حمر حقي استقدس وي زستوعلو اللي سبلو ديل خانبا على حتت نزان كل التحتوتات ملسخا أي فالن انتو خوينو كابت مدرخ ملو بملو كتوتسد خيريخا ربحا خمزلو انت تردي خاقن بستمت أنا من قد ترح كتك أمت خيريخا دحرازي إذا حتو زي أبو أمرو خيهالو أنا دين إذا مسارح زدك أملو زلوخس ويس إذا مسارحين عايز تكمل يزولي الخاك حتى تلقى أب كل تشحن شو عتن عمة مرد بيس كامبس توهالة تكال حدا زقر للمسوقم توسيدو نسو دما ناي تتكال ناي سرح معالتتات كاب حموشتا نبر وعتا يريدوهم إذا زقر المنقر انتهي مسلكا ناي سرح ساعتاتهم بعسرا مئتا وقني سمون هاللون وتسئتاتهم قن آزي كاب تزنبورو يوسيخو إذي نمنتاي زخوني مسلكا مخنياتو سوات وحد جزي مزهلهم أبت عميقون ترجمن زلوا السرح طرح يمزتكروا نتوم أقدست زي خون سرح الدما كم مدبهم يوتسوهم يوم صحف زي ما صحف كال نيوبورت كم زي بلنا معلتغا أبخلتك فلات مغلاي بلنا اتقدماي نعميق سرح ويدما ديب وورك زبلنا يزخون جزين تخون اتخالاي دما نفوكس تسرحتي ويدما شالو وورك زخون جزيو كاتسيلخا نتفوكس سرح وي شالو وورك زبلنايو بجت مدبلو إذا مالت صعق تخرت نزدليو سرح سفح جزي هاب نتوم تحت واقا زلوهم سرح التلما أب حدا حدسير جزي تقرني فخاو الدايوم أبزخ نقرأ كازدل نقر بزوحات نقرات كام الزراب وحدات نقرات بعميقون بزريت مسرح يزبلت سلازي خونا نجيزي خان حيل خان زكلا خل سرعتي هاللخا تخرت اتي عابي حيل خايو عمي أسرح دما بتوم بلوزات حسابات خان عقم خان تحاوي أمولو زلو سوتر بوتاي إذا حساب قليل يمثل يخون جن نقول له هو تخاق يرو يخلي بلو أسرح مسرح زيادة كزي يدلي كاني زد ليكا زيادة تخرت مقواري أبز بربشان بوخة استوحات علم تخرت كله كام خال فولي حيلي لو ما عندي فيديو يمثل نيرو كم زولا بلوت فيديو نمرأي نتاب سكرين ترى زلخا فيديو نخايا أبتقد سأل فيديو كنراخا بينا زي ناناتي تيوبي